ሰላም ክቡራት ተኸታተልተይ ከመይ ቀኒኹም? ቴስቴስትሮን ዝብል ቃል ክንሰምዕ ከለናስ ኣብ ሓንጎልና እንታይ ዓይነት ስእሊ ይመፀና? እንተኢልናስ ቴስቴስትሮን ናይ ደቂ ተባዕትዮ ሆርሞን እዩ። ሰብ ሕጂ ምስ ኣዝዩ ዝተጋነነ ጠባያት ናይ ደቂ ተባዕትዮ ይተኣሳስሮ እዩ። ንኣብነት ትዕግስቲ ዘይብሎም ቁጥዕ ዝብሉ ደቂ ተባዕትዮ መኪና እናዘወሩ እናሃለዉ ንኣብነት ቅድሚኦም ዘላ መኪና እንድሕር ደኣ ደንጉያቶም ኣብ ፀርፍን ታዕታዕን ቀሊሉ ዝኣትዉ ወይ ድማ ብፎኪስ ምኽንያት ኣብ ባእሲ ዝኣትዩ ዕቡያት ከም ዘረባ እዚኦም እውን ቴስቴስትሮን ዝበዝሖም ዝበሃል ዘረባታት ኣሎ። ብፍላይ ኣብቲ ቴስቴስትሮን እዚ ናይ ደቂ ተባዕትዮ ሆርሞን ምዃኑ ዝፈልጥ ሰብ እዚ ከምዚ ስእልታት ዝተጋነነ ኣገላልፃ ቴስቴስትሮን እዩ። ቴስቴስትሮን እዚ ጥራሕ ኣይኮነን ስርሑ ወይ ናይ ግድን እኹል ዓቐን ዘለዎ ሰብኣይ ቴስቴስትሮን ዘለዎ ከምዚ ይገብር ማለት ኣይኮነን። ግን እዚ ሆርሞን ኣዝዩ ኣገዳሲ ስለ ዝኾነ ብፍላይ ድማ እንድሕር ውሒዱ እቲ ሰብ ማለት እዩ ብዙሕ ምልክታት ኣለዎ። ሕዚ ሎሚ ብዛዕባ እዚ ናይ ደቂ ተባዕትዮ ሆርሞን ቴስቴስትሮን ዝበሃል እንታይ እዩ ስርሑ፣ እቲ ሙሉእ ስርሑ ማለት እንድሕር ውሒዱ ኸ እንታይ ምልክታት ይገብር፣ እቶም ናይ ወዲ ተባዕታይ ሆርሞን ውሒዱ ከም ዘለዉ ዝሕብሩና ሰለስተ ቀንዲ ምልክታት ኣለዉ። ሕዚ እዞም ሰለስተ ቀንዲ ምልክታት ክንዘራረበሎም ኢና ብባህርያዊ መንገዲ። ሕዚ ንኣብነት ተውሒዱ እቲ ሰብ ወይ ድማ ቁሩብ ተውሒዱ እቲ ሰብ ዝኾነ ካሊእ ብደገ መድሓኒት ገለ ተዘይደልዩ ብባህራዊ መንገድስ ናብ ንቡር ዓቕሚ ከመይ ገይሩ ክምልሶ ይኽእል ዶ? እዚ ኤክሰርሳይዝ ጽቡቕ እዩ ይበሃል። ግን ኤክሰርሳይዝ ግበር ጥራሕ ዘይኮነስ እንታይ ዓይነት ኤክሰርሳይዝ እያ ብፍሉይ ክትግበር ዘለዋ? ኤክሰርሳይዝ ንቴስቴስትሮን ከብዝሕ ትኽእል ዶ? እዚኣ ክንዘራረበላ ኢና። ምግቢ እውን ብባህራዊ መንገዲ እኹል ሆርሞን ደቂ ተባዕትዮ ክህልዎ ዘግብሩ ምግብታት ከዓ ኣለዉ። እዚኦም ድማ ክንዘራረበሎም ኢና። በዚ ኩሉ ምትዕርራይ ዝዓበየ ዓቐን ቴስቴስትሮን ኣዝዩ ተውሒዱ እቲ ሰብ ድማ ሳፈር ይገብሮ ቶሎ ምልክታት ይገብረሉ ቶሎ ድማ ሓደ ግዜ ኣብ ሕክምና ብደገ ዝወሃብ ቴስቴስትሮን እቲ ሰብ ክእዘዘሉ ይኽእል እዩ። ሕዚ ኣብ ምንታይ ኩነታት እዩ እዚ ብደገ ዝወሃብ ቴስቴስትሮን ዝእዘዝ? ቅድሚ ምጅማሩ እቲ ሰብ ክፈልጦ ዘለዎ ነገራት ኣሎ። ንኣብነት እዚ ምስ ጀመረ ሰብ ፍርያምነት ክጽገም ይኽእል ዶ ኣይኽእልን? መዓስ እዩ ናይ ውላድ ሓሳብ ገለ ተለዎ እቲ ሰብ ክጅምር ይኽእል ዶ ኣይኽእልን ዝብልን ካልኦት ሓፈሻዊ ማለት እዩ። እዚ ናይ ቀንዲ ናይ ደቂ ተባዕትዮ ሆርሞን ዝኾነ ቴስቴስትሮን ክንዘራረበሉ ኢና እሞ ክሳብ መወዳእታ ክትከታተሉኒ ብኽብሪ ይዕድመኩም። መጀመርታ እዚ ቴስቴስትሮን እንታይ እዩ እንተኢልና እዚ ሆርሞን እዩ። መብዛሕትኡ ግዜ ናይ ደቂ ተባዕትዮ ጾታ ሆርሞን ተባሂሉ ይጽዋዕ። እዚ ናይ ጾታ ሆርሞን ሕዚ ኣበየናይ ቦታ ኣካል ይፈርይ እንተኢልና ንምንታይ ኸ ይጠቅም እንተኢልና እዚ ብበዝሒ ኣብ ፍረ ነብሲ ናይ ደቂ ተባዕትዮ እዩ ዝፈሪ። ኣብ ካልእ ጽክታት እውን ክፈሪ ይኽእል እዩ። ግን ብበዝሒ ኣብ ፍረ ነብሲ ናይ ደቂ ተባዕትዮ ይፈሪ። ደቂ ተባዕትዮ እዚ እንታይ ይጠቕሞም? ናይ ተባዕታይ ጠባይን ምስልን ክሕዙ እዩ ዘኽእሎም። ዕሸላት ቆልዑት እውን ኣብ ማህፀን ኣዲኡ ከሎ ብቴስቴስትሮን ተሓጊዙ እዩ ንቡር ቅርጺ ናይ ጾታዊ ኣካል ዝሕዝ። ወዲ ተባዕታይ ምስ ዓበየ ድማ ኣብ ግዜ ጉብዝንኡ ማለት እዩ ቴስቴስትሮን ተሓጊዙ እዩ ናይ ጉብዝና ምልክታት ዘርኢ። እቲ ኩሉ ንፈልጦ ማለት እዩ ፀጉሪ ኣብ ኣካላትኩም ምብቃል፣ ጨዋዳታት እቲ ቁልጡፍ ክድልብ፣ ዓጽሚ ድዩ ኣብ ካልኦት ደቂ ኣንስትዮ ዝተረፈ ኩሉ ተባዕታያታት ለውጥታት ማለት ኣብ ጉብዝናና በዚ ሆርሞን ተሓጊዙ ይገብሮ። ብሓፈሻ ድማ እዚ ናይ ተባዕታይ ሆርሞን ዝበሃል ቴስቴስትሮን ዘርኢ ወዲ ተባዕታይ ድማ ክሰርሕ ይኽእል። እቲ ወዲ ተባዕታይ ድማ እኹል ደም ቀያሕቲ ዋህታት ደም ክህልዎ ምኽንያቱ ከምቲ ንፈልጦ ካብ ናይ ደቂ ኣንስትዮ ናይ ደቂ ተባዕትዮ ደም ቀያሕቲ ዋህታት ደም ዝበዝሐ እዩ። ብዓብዩ ድማ ኤነርጂ ክህልዎ ጥዑይ ዝኾነ ጸታዊ ድሌት ድማ ክህልዎ ነቲ ወዲ እኹል ማለት እዩ። ሕዚ ወዲ ተባዕታይ እናዓበየ ክመጽእ ከሎ ብፍላይ ካብ 40 ንላዕሊ ማለት እዩ ቴስቴስትሮን ብባህሪኡ መንገዲ ኣብ ነፍሲ ወከፍ ዓመት 100 እናነከየ ይመጽእ። ሕዚ ከምዚ ሕማቕ ነገር ኣይኮነን፣ ባህርያዊ እዩ። ሕዚ ወዲ 50 ዓመት ኮይኑ ሓደ ሰብኣይ ኣነ ልክዕ ከም ናይ ወዲ 20 ዓመት ዓቐን ቴስቴስትሮን ክህልወኒ ዝደሊ ኢሉ ክጽዕር የብሉን ወይ ክፍትን የብሉን። እዚ ገገሊኦም ሰባት ከምዚ ይገብሩ እዮም ልክዕ ከምቲ ናይ ወዲ 20 ዓመት ክኸውን ወይ ወዲ 30 ዓመት ክኸውን ኢሎም ብደገ ቴስቴስትሮን ይወስዱ። እዚ ኣካል ሕዚ ነዚ ከምዚ ዓይነት ዓቐን ኣየድልዮን እዩ ብፍላይ ኣብቲ ዕድመ። ከምኡ ኮይኑ እዩ ዋላ ካብ ኣብ ሕክምና ብደገ ዝወሃብ ኖርማል ቴስቴስትሮን ኣሎ። ግን ንኹሉ ሰብ የማንን ፀጋምን ዘይብሉ ዘየድልዮ ሰብ ኣየድልዮን እዩ አንለስ ኣዝዩ ንዕድሚኡ ኣዝዩ ተዘይውሒድዎ። ልክዕ ከም ናይ ደቂ ኣንስትዮ ሓቂ ኣብ ናይ ወርሓዊ ጽግያ እቲ ንእንቋቑሐን እናተወድአ ክመጽእ ከሎ ኤስትሮጅን ድማ ምስኡ ውሕድን። ሕዚ ናይ ደቂ ኣንስትዮ ብሃንደበት ብቐጥታ
ዝኸውን ስለ ዝኽእል ናይ ደቂ ተባዕትዮ ግን ቀስ ብቐስ እናበለ ሓደ ሚእታዊ ኤቭሪ የር እናጎደለ ስለ ዝኸይድ እምበር ኣብ ክልቲኡ ጾታ ብባህርያዊ መንገዲ እዚ ናይ ጾታ ሆርሞን ይጎድል እዩ። እዚ ከዓ ባህርያዊ እዩ። ሓደ ወዲ ተባዕታይ ሕጂ እኹል ቴስቶስትሮን ከም ዘለዎስ ብኸመይ ይፍለጥ? ዘለዎ ቴስቶስትሮን ሕጂ ንኣካላቱ ይውሕዶ ድዩ ወይስ ኖርማል ተሎ ብኸመይ ይፍለጥ? ዝኾነ ምልክት ክህቦ ዝኽእል ነገራት ኣለዉ ዶ ኢልኩም ትሓቱ? ብዋሕዲ ቴስቶስትሮን ዝመፁ ምልክታት ምፍላጥ እዩ። እዚ ድማ እቲ ኣገዳሲ ማለት እዩ። ሕዚ ኣብ 3 ክንኸፍሎም ንኽእል ኢና ምልክታት ምእንታን ክንዝክሮ። ቀዳመይቲ ምቅያር ኣብ ጾታዊ ስምዒታት ሕጂ ድኻም ክኸውን ይኽእል። ምቅያር ኣብ ድሌትን ሓይልን ዘይምህላው ድማ ክኸውን ይኽእል። እቲ ካልኣይ ድማ ኣብ ሓንጎልና ዝረአ ምልክት እዩ። እቲ ወዲ ኢነርጂ ዘይህልዎ እንተኾይኑ ሞቲቬሽን ዘይብሉ እንተኾይኑ እቲ ሰብ ዓሊሙ ስሩሑ ክሰርሕ ይኸብድኦ እንድሕር ደኣ ኮይኑ ሓንጎሉ ብንጡር ዘይሰርሕ እንድሕር ደኣ ኮይኑ በዚ ብሬን ፎግ ዝበሃል እንብሎ ማለት እዩ። በቃ ስቱቕ ዝብል እንተሎ ኮይኑ ሙዱድ ዋላ ዳውን ክኸውን ከሎ እዚ ከዓ ምልክት ዋሕዲ ቴስቶስትሮን ክኸውን ይኽእል እዩ። እዚ ሕዚ ከምዚ ስለ ዘሎ ናተይ ቴስቶስትሮን ውሒዱ ማለት ኣይኮነን። ካልእ ጠንቅታት ከዓ ክህልዎ ይኽእል እዩ። እዚ ግን ዋሕደ ምልክት ቴስቶስትሮን ግን ሓደ ምልክት ከዓ ዝኸውን ይኽእል እዩ። ሳልሳይ ምልክት ድማ ኣብ ኣካላትና ዝረአ እቲ ፊዚካሊ ምልክት ማለት እዩ። ጥዋዳ ምንካይ እቲ ወዲ ተባዕታይ ሕጂ ስብሒ ቀልጢፉ ክድልብ ጥዋዳ ግን ከምዚ ዝግባእ ክኸውን ይኽእል እዩ። ዋላ ጂም ይስራሕ ዓጽሙ ድማ ዋላ እናረቐቐ ክመጽእ ይኽእል እዩ። እዚኦም ኣብ 3 ከፊልናዮም ዘለና ምልክታት ሓደ ጾታዊ ንጥፈታትን ዝረአዮ ለውጢ ዝበልናዮ ኣብ ሓንጎልና ልሙድ ዝረአ ለውጢ ካልኣይ ማለት እዩ። ኣብ ኣካላትና ኣብ ጥዋዳታትና ገለ ዝረአ ለውጢ እዚኦም ኩሎም ነቲ ሰብ ብሓደ ክረኣይዎ ከይኾኑ ይኽእሉ እዮም። ንኣብነት ሓደ ወዲ እዚ ከምዚ ዝኾነ ጸገም ዘይብሉ ኣብ ጾታዊ ነገር ጥራሕ ለውጢ ክርአዮ ይኽእል እዩ። ካልእ ድማ ካልእ እዚ ቴስቶስትሮን ስለ ዝጎደሎ እዘን 3 ምልክታት ናይ ግድን ኩሉ ሰብ ክረኣዩ ኣለዎ ማለት ኣይኮነን። ሕዚ ኣብ ከምዚ ኩነታት ኣብዚ ግዜ እዚ ማለት እዩ እቲ ሰብ ኣብ ላቦራቶሪ ዓቐን ቴስቶስትሮን ቼክ ክገብር ይኽእል እዩ። ቀሊል እዩ ቼክ ንምግባር። ሕዚ ከከም ዕድመ እዩ ንዕድመ እዩ ዝመጣጠን። ዓቐን ካብ ላቦራቶሪ ናብ ላቦራቶሪ ዝፈላለ ይኽእል እዩ። እሞ ብባህርያዊ መንገዲ ማለት እዩ ዝወሓደ ቴስቶስትሮን ብኸመይ ክዕረ ይኽእል? ብኸመይ ክነስተኻኽሎ ንኽእል? እዚኣ ጽብቕቲ ሕቶ እያ። 3 ነጥብታት ክንዘራርብ ንኽእል ኢና ኣብዚኣ። እታ ሓንቲ ምንቅስቓስ። ሕዚ ምንቅስቓስ ንሓደ ቴስቶስትሮን ከብዝሕ ዝደሊ ሰብ ዘሎ ዝጠቕሞ ፍሉይ ምንቅስቓስ ኣላ። ካልአይቲ ድማ ኣመጋግባ። ሳልሰይቲ ድማ ስትረስን ድቃስን እያ። ሕዚ በታ ቀዳመይቲ እንድሕር ደኣ መጺና ዓይነት ምንቅስቓስ ሰብ ሕዚ ተንቀሳቐስ ኤክሰርሳይዝ ግበር ገለ ኢሉ ብሓፈሻ ምኽሪ ክህብ ይኽእል እንድዩ? እንታይ ዓይነት ምንቅስቓስ እዩ ግን ብፍሉይ ቴስቶስትሮን ከብዝሕ ዝኽእል? ከም መዓራሪ ዝኽእል እንተኢልና እታ ዝበለጠት ዓይነት እታ ሬዚስታንስ ትሬኒንግ ይበሃል። ክብደት ሓፍ ምባል ዝኾነ ክብደት ነገር ኣንጻር ስሕበት ምድሪ ምልዓል ኣብዚ ኣብ ምብዛሕ ቴስቶስትሮን ዝበለፀ ጽልዋ ዘለዎ ኮይኑ ተረኺቡ። ሕዚ ቅድሚ ሕዚ ከመይ ጌርና ኢና ንብል ነርና ሕዚ ምስካም ምልዓል ነገራት ሓፍ ኮፍ ምባል ገለ ማለት እዩ። ዋላ ኣብ ጂም ሓፃውን ገለ ክኸውን ይኽእል እዩ። ኣብ ጂም ዋላ ብባህሪ ዝርከብ ነገራት ከዓ ንኣብነት ኣብ ገጠራት ዝርከቡ ሰባትስ ቀጻሊ ዘዘውትርዎ ነገር ኣሎ። ማሕረሻ ምስካም ድዩ ዕንፀይቲ ምፍላጽ ድዩ ማይ ምስካም ድዩ ኩሉ ኣንጻር ስሕበት ምድሪ ዝግበር ንጥፈታት እዩ። ሕዚ እቲ ሬዚስታንስ ትሬኒንግ ማለት እዩ። ሕዚ ኣብ ጥዕና ዕጽምትናን ጨዋዳታትና ኣብ ምብዛሕ ናይ ጾታዊ ሆርሞን ኣብ ኣርእስትና ማለት እዩ ድማ እዚ ዓብይ ተራ ኣለዎ። እዞም ጠፈርተኛታት ኣብ ጠፈር ክኸዱ ከለዉ ጠፈር ስሕበት ምድሪ ስለ ዘየለ ግራቪቲ ስለ ዘየለ የንሳፉ ጥራሕ እዮም ዘለዉ። ጨዋዳታቱ ዝሰርሐሉ ነገር ስለ ዘየለ ኣትክልቲ ዕጽምቶም ክረቅቕ ይጅምር። ምስኡ ዝመጽእ ዋሕዲ ሆርሞናት ገለ ድማ ይህልዎም ማለት እዩ። ሕዚ ክብደት ምስካም ኣንጻር ስሕበት ምድሪ ዝግበሩ ንጥፈታት ምግባር ኣዝዩ ጠቓሚ ምዃኑ በዚ ይርድአካ። ሕዚ ንኣብነት ኣብ ስፔስ ገለ ክኸዱ ከለዉ ሰንፈፍ እዮም ዝብሉ። ዝኾነ ኢነርጂ ዝሓቱ ነገራት ገለገለ ኣየድልዮምን እዩ። ተመሊሱ እዩ ግን ዓጽሞምን ጥዕንኦምን ይጎድኦም። ቴስቶስትሮን ማለት እዩ ክብደት ምስካም ብቕጥር ይጠቅም። እቲ ሬዚስታንስ ትሬኒንግ ማለት እዩ ሕዚ ኣካላትና ክሰርሕ ከም ምልዓልን ከም ዝፈጥርን ድማ በዚ ኢና ንፈልጦ። ሕዚ ንዓጽምና ጾር ዝኾኑ ነገራት ክንላመድ ይግበአና። ቀስ ብቐስ ገለ ክንብል
እሞ እንዞም በዓል ኤሮቢክስ ገለ ጉያ ገለ ኢሉ ሰብ ክሓትት ይኽእል እንድዩ እዚኦም ብሓፈሻ ንጥዕናና ጽቡቓት እንድዮም ንሓፈሻ ጥዕና ልብን ይኹን ካልእ ሰራዊር ደምን ገለ ጽቡቓት እዮም ንምብዛሕ ቴስቶስትሮን ንምትራር ኣዕጽምትን ግን እዚ ጥራሕ እኹል ኣይኮነን ከምዚ ክብደት ምልዓል ተዘይተሓዊስዎ ኤሮቢክስ ጥራሕ ብፍጹም ከዕርዮ ኣይኽእልን እዩ ስለዚ ኣብ እንገብሮ ሓፈሻዊ ምንቅስቓስ ብፍላይ ብዛዕባ ደቂ ተባዕትዮ ኢና ንዛረብ ዘለና እቲ ካርድዮ ምስራሕ ጥራሕ ዘይኮነስ በዓል ኤሮቢክስ በዓል ገለ ጥራሕ ዘይኮነ እቲ ኣንጻር ስሕበት ምድሪ ወይ ድማ ሬዚስታንስ ከዓ ይገብሩ ከም ዘለዉ ከረጋግጹ ኣለዎም ናይ ደቂ ተባዕትዮ ሆርሞን ዘለዓል ኣመጋግባ ኣሎ ዶ እንተኢልና ድማ እቲ ሓፈሻዊ ጥዕና ዘለዎ ኣመጋግባ እንድዩ ትመልሲ ግን ቀንዲ ስትረስ ክገብረልና ዝደሊ ስጋን እንቋቑሖን ጸባ ውፅኢት ጸባን ገለገለ ዝገድፍ ሰብ ዘይበልዕ ሰብ ምናልባት ቴስቶስትሮን ከዓ እንድሕር ደኣ ውሒድዎ ጠንቂ ንሱ ክኸውን ይኽእል እዩ ምክንያቱ ቴስቶስትሮን ካብ ስብሒ እዩ ዝስራሕ እዚ ጥዑይ ምንጪ ደኣ ይኹን እምበር ናይዞም በዓል ስጋን ጸባን ገለ ጥዑያት ደኣ ይኹኑ እምበር ዝተፈላለዩ ስጋ ጸባ ውፅኢት ጸባ ገለ ምብላዕ ጽቡቕ እዩ እዚ ጥዑይ ምንጪ ክንብል ከለና እንታይ ማለት እዩ ፕሮሰስድ ክኸውን የብሉን ዝተመስረሐ ክኸውን የብሉን ፋስት ፉድ ክኸውን የብሉን ብፍላይ ኣብ ገዛ ብባዕልና እቲ ሰብ ኮይኑ ተሰሪሕዎ እንድሕር ኮይኑ ዝኣተወ ንጥረ ቀመማት ዘይብሉ ንኣካላትና ኣየሃስን እዩ እቲ ዘርኢ ወዲ ተባዕታይ ክሰርሖ ከሎ ኣብ ፍረ ነብሱ ማለት እዩ ዝኾነ ቶክሲክ ወይ ድማ መርዛማ ዝኾነ ነገር ክህልዎ የብሉን ሕዚ ብዙሕ ሰብ ብዛዕባ ኣሕምልቲ ጥራሕ ክንበልዕ ኣለና ስጋ ምብላዕ ክንገድፍ ኣለዎ ገለ ዝብሉ ሰባት ናይ ቀደም ፋይት ምስ ጥዑይ ወዲ ሰብ ኣንጻር ምዃኑ ገለ ብዙሕ ጸባ ውፅኢት ጸባ ግደፉ እንቋቑሖ ግደፉ ገለ ዝበሃል ብሓፈሻዊ ማለት ጽቡቕ ምኽሪ ኣይኮነን ብሓፈሻ ብፍጹም እቲ ሰብ ዝገድፎ ዘለዎ ፍሉይ ሕማም እንተዘይብሉ ኮይኑ ክግደፍ ዘለዎ ሽኮራዊ ነገር እዩ ክግደፍ ዘለዎ ዝተጻረየ ምግቢ እዩ ምብላዕ ክግደፍ ዘለዎ ዝተነፈየ ገፈ ዝተኣልየ እኽሊ ሙሉእ እኽሊ ዘይኮነ እዩ ክግደፍ ዘለዎ እምበይ ንስጋ ገለ ገለ ዝበሃል ነገር ምግዳፍ ጽቡቕ ኣይኮነን ዝኾነ እንበልዖ እኽሊ ዝኾነ እንበልዖ ምግቢ ማለት እዩ ሙሉእ እንድሕር ኮይኑ ጸገም የብሉን ድቃስ እውን ከምኡ እኹል ድቃስ ምህላው እዚ ድማ ኩሉ ሰብ ዝፈልጦ እዩ እታ ቀንዲ እታ ሳልሰይቲ ነጥቢ ክዛረበላ ዝደሊ ግን ነቲ ስትረስ ማኔጅ ምግባር እዩ ሕዚ ስትረስ ወይ ድማ ሓያል ስትረስ ማኔጅ ምግባር እንታይ ማለት እዩ ሕዚ ሓያል ስትረስ ምህላው ካብ ስራሕ ክኸውን ይኽእል ካብ ሪሌሽንሽፕ ክኸውን ይኽእል ካብ ዋሕዲ ጥዕና ክኸውን ይኽእል ነቲ ኣንጻር ቴስቶስትሮን ዝኸውን እቲ ስትረስ ሆርሞን ካሊእ ኮርቲስቶል ዝበሃል ሆርሞን ንስቱ እዩ ዘልዕሎ እቲ ኮርቲስቶል እንተልዒሉ ቴስቶስትሮን ይውሕድ ኣንጻር እዮም እቲ ሰብነት ሕዚ ዋላ ኣነስ ኣብ ስትረስ እየ ዘለኹ ብዛዕባ ፍርያምነት ክሓስብ ኣይኽእልን እየ ኢሉ ነቲ ስትረስ ይትርጉሞ ኣሎ ሕዚ ቴስቶስትሮን ይውሕድ እቲ ናይ ስትረስ ሆርሞን ከዓ ይበዝሕ እዚኦም ስለ ዝኾኑ እዩ ዝተፈላለዩ ሰብ ኣብ ህይወቱ ዘለዎ ስትረስ ወይ ድማ ዝኾነ ፈተና ዘድልዮ ቀጻልን ነዊሕን ሓያል ስትረስ ተተሓሒዙ ክኸይድ ከሎ ናይ ግድን እቲ ሰብ ናይቲ ሰብ ቴስቶስትሮን ጽልዋ ይገብር እዩ ንውሕድ እዋን ንሓፂር ስትረስ ወይ ድማ ሓፂር ናይ ስራሕ ነገራት ገለገለ እዚኦም ኣይኾንኹን ዝብል ዘለኹ ሽዑ ድማ ይፍታሕ ቀጻልን ነዊሕን ዝጸንሕ ስትረስ ግን ንኽልቲኡ ጾታ ማለት እዩ ጽቡቕ ኣይኮነን ንምንታይ ኢኸ ኣብ ሕክምና ሲብ ባህርያዊ ነገር ንኣብነት ቴስቶስትሮን ከብዝሕ ዝደሊ ሰብ ግዙፍ ተለኻ ግዙፍኻ ኣጥፍእ እዩ ኣብ ከባቢ ከብድኻ ዘሎ ስብሒ ኣጥፍእ እዩ ዝብል ቀንዲ መጀመርታ ምኽሪ ዝወሃብ ኢልና እንተሓቲትና ሓደ ወዲ ተባዕታይ ካብ ዝግብኦ ንላዕሊ ክገዝፍ ከሎ ብፍላይ ኣብ ከባቢ ሽንጡ ማለት ኣብ ከባቢ ከብዱ ስብሒ ክእከብ ከሎ እቲ ስብሒ ንተሪት ጥራሕ ኣይኮነን ዝጽላእ ነፍሲ ወከፍ ናይ ስብሒ ወሃዮ ቴስቶስትሮን ዘውሕድ ሆርሞናት እያ ትሰድድ ሕዚ እቲ ወዲ እቲ ስብሒሲ ኣንጻር ቴስቶስትሮን እዩ ዝሰርሕ እቲ ሰብ ሕዚ ብበዝሒ ናይ ኣካላት ሆርሞናት ከም ዘለዎ እዩ ዝገብር ከምኡ ኮይኑ ብፍሉይ እቲ ኣብ ከብዲ ዘሎ ስብሒ ንኽልቲኡ ጾታ ጽቡቕ ኣይኮነን ንኽልቲኡ ጾታ እቲ ሆርሞናት ክኸውን ዝግብኦ ሆርሞናት የዛብዐሎ ማለት እዩ እቲ ስብሒሲ ኒውትራል ኣይኮነን ኣክቲቭሊ ሆርሞናት ከም ዝነዝዕ ክንፈልጦ ኣለና ስለዚ ደቂ ተባዕትዮ ብሓፈሻ ንጥዕንኦም ብፍላይ ግን ናይ ጾታ ሆርሞናቶም ቴስቶስትሮን ክመዓራረ ኣብ ከባቢ ሽምጦም ዘሎ ስብሒ ክቕንስዎ ይግባእ ሕዚ ናብቲ ኣብ ሕክምናን ዝወሃብን ብደገ ዝወሃብን ዓይነት ቴስቶስትሮን እንተመፂና እቲ ሆርሞን ውሒድዎ ተባሂሉ ብባህርያዊ መንገዲ ድማ ዘይተዓረየ እንድሕር ኮይኑ ብፍላይ
ሕዱር ዝኾነ ጠንቂ ናይ ዋሕዲ ቴስቶስትሮን እንተሃልይዎ ኣብ ሕክምና ዝተፈላለዩ ዝወሃብ ዓይነታት ቴስቶስትሮን ኣለዉ። ኣብ ቆርበት ዝልከ ጀል ኣሎ። እዚ ሕዚ ኣዝዩ ብዙሕ ሰብ ዝመርጾ ዓይነት እዩ። ምኽንያቱ ምልካይ ጥራሕ ስለ ዝኾነ። ሓደ ግን እቲ ዝልከ ዘሎ ሰብ ቆርበቱ ነቲ ጀል ከይመጽዮ ከሎ ንኻልእ ሰብ ክትንክፍ የብሉን። ብፍላይ ቆልዑት ገለ ክሓቁፍ ከሎ እቲ ጀል ናብኦም እንተኸይዱ ከይልክሞም ማለት እዩ። ተሓሊፍዎም እንድሕር ጸኒሑ እቲ ጽልዋ እውን ኣብኦም ክረአ ስለ ዝኽእል። ካልእ ኸዓ ኣሎ ዓይነት ቴስቶስትሮን ዝልጠፍ ፓች ኸዓ ኣሎ። ቴስቶስትሮን ኮይኑሲ ኣብ ቆርበት ከም ዝልጠፍ ገይሮም ይሰርሕዎ። እዚ ድማ ካልእ ዓይነት እዩ። ሳልሳይ ዓይነት ድማ ዝውጋእ ኣሎ። እዚ ዝውጋእ ዓይነት ድማ ኣብ ሰሙን ወይ ኣብ 2 ሰሙን እናመጽኻ ዝውጋእ። እዚ ሰብ ከከም ዓይነቱ ላይፍ ስታይሉ ከከም ዓይነት ድሌቱ ማለት እዩ። ከከም ዓይነት ህይወቱ መቸም ዝመርጾ ዓይነት ቴስቶስትሮን ኣሎ። ኣብ ውሽጡ ቆርበት ዝኣቱ እዚ ዓይነት ብልጫ ይህብ። እቲ ኣብ ትሕቲ ቆርበት ስለ ዝኣቱ ንነዊሕ ዝበለ ግዜ ቴስቶስትሮን ምስ ሰብ ይጸንሕ። ቀጻሊ ምውጋእ ገለ ኣየድልን። ኣብ ግርጻን ዝኣቱ ሰባት እዚ ኸዓ ንቑልጡፍ ናብ ደም ንኽሕወስ ተባሂሉ ማለት እዩ። ዝተፈላለየ ዓይነት ኣሎ። እንድሕር እቲ ሰብ ብፍላይ ብመጉዳእቲ ፍረ ነፍሲ ድዩ ብኻልእ ጸገማት ኣብ ሓንጎሎ ኣብ ካልኦት ዝርከብ ድሌት ቴስቶስትሮን ብፍላይ ዘይብሉ እንድሕር ኮይኑ ወይ ኣዝዩ ውሕርቲ ኮይኑ ብዙሕ ዓይነት መማረፅታት ኣለዎ። ከምኡ ኮይኑ እዩ እቲ ምልክታት ዋሕዲ ቴስቶስትሮን ክፍለጥ ዘለዎ። ቴስቶስትሮን ብደገ ክወስድ ተጀሚራስ እንታይ ፍሉይነት ክስምዐና ኣለዎ? ወይ ይሰርሕ ከም ዘሎስ ብምንታይ ይፈልጥ? ኣብ ጠባይን ሙድን ናይ ዝወስዶ ዘሎ ናይ ሰብ ግድን ፍልሊ ከምጽእ እዩ። እቲ ቀንዲ ፍልሊ ዝመጽእ ብርግጽ ኣብ ጾታዊ ንጥፈታት ጾታዊ ሓይሊ ድሌትን ናይ ወዲ ተባዕታይ ክመጽእ ይኽእል እዩ። ብላዕሊ ሆርሞን ክወስድ ምስ ጅምር እዚ ሓፈሻዊ ኣነባብሩ ኢነርጂኡ ዝወሰኸ ኮይኑ ክስምዖ ይኽእል እዩ። ሙዱ ሓፍ ክብል ይኽእል እዩ። ስራሕ ክሰርሕ ናብቲ ናተን ክብል ድማ ብፍሉይ ዋሕዲ ቴስቶስትሮን ዝነበሮ ጠንቁ ማለት እዩ። ክብደት ድማ ዝኾነ ምንቅስቓስ ገይሩ ኣብ ጅም ገለ ሰሪሑ ከጥፍኦ ጽዋድኡ ከደልብ ድማ ይኽእል እዩ። ምኽንያቱ ብኡ ንኡ ሓዲሩ ቴስቶስትሮን ናይ ወዲ ተባዕታይ ስለ ዝኾነ። ብዝተፈላለየ ምኽንያታት ኣዝዩ ውሕድ ተጸኒሑ ብደገ ዝተወሰደ ሆርሞን እንድሕር ደኣ ተዓርዩ እዚ ለውጥታት ከምጽእ ይኽእል እዩ። እዚ ዝገለጽናዮ ፍልሊ ዋላ ዘየድልዮም ከለዉ ኣወዳት ይኹኑ ኣዋልድ ኣብ ጅም ብፍላይ ዝሰርሑ ሰባት ብደገ ለውጢ ናይ ቴስቶስትሮን ስለ ዝደልዩ ስሉጥ ክኸውን ስለ ዝደልዩ ዋዳታቶም ኣዝዩ ክዓቢ ስለ ዝደልዩ ክወስድዎ ከለዉ እውን እዚ ምልክታት እዚ ይረኣዮም እዩ። እዚ ጸገም ግን ዘየድልየካ እንድሕር ኮይኑ ኣየድልየካን እዩ። እቲ ቡናዊ ሳዕቤን ክመጽእ ክጅምር እዩ ማለት እዩ። ካብቲ ሕቶታት ድማ ኣነስ ኩሉ ምልክታት ዋሕዲ ቴስቶስትሮን ኣለኒ ዋላ ተመርሚራ ኣብ ላቦራቶሪ ዋሕዲ ኣለካ ተባሂላ። ሓደ ሰብ ግን ኣይተመርዓኹን ኣይወለድኹን ቴስቶስትሮን ተወሰድኹስ ጸገም ኣለዎ ዶ ተይልናስ ሓደ ሰብ ሕዚ ብደገ ዝወሃብ ቴስቶስትሮን ቀዳምነት ዝገብሮ ማለት እዩ። ነቲ ፍረ ነፍሲ ዘፍርዮ ሆርሞን ዋላ ብትሑት ዓቐን ይኹን ዋላ ብብዙሕ ንዕኡ ደው የብሎ። ሰብ ድማ ብደገ ይወስድ ስለ ዘሎ ቴስቶስትሮን ኣካላቱን በቃ መኣነስ ዝኾነ ሆርሞን ከፍሪ ኣይደልን እየ ዋላ ንእሽተን ዘፍሪ ዝነበረ ደው የብሎ። ልክዕ ከምዚ ናይ ደቂ ኣንስትዮ ዝወሃብ መከላኸሊ ጥንሲ እዩ። ሕዚ መከላኸሊ ጥንሲ ትወስድ ጓል ብደገ ሆርሞን ትወስድ ስለ ዘላ ማህደር እንቋቑሖ ድማ ሆርሞን ኣየፍርን እዩ። ከምኡ ኮይኑ እዩ ጥንሲ ዘየጋጥም ጥንሲ ደው ዝብል። ብተመሳሳሊ መንገዲ ድማ ብደገ ቴስቶስትሮን ዝውሰድ ሰብ ፍረ ነብሱ ባህርያዊ ዘርኢ እኹል ከየፍሪ ቆልዓ ክወልድ ዘለዎ ተኽእሎ ድማ ክውሕድ ከም ዝኽእል ምፍላጥ። እዚ ግን ቶታሊ ኣይወልድን እዩ ማለት ኣይኮነን። እቲ ተኽእሎ ክውሕድ ይኽእል እዩ። ስለዚ ቆልዓ ወሊዱ ዘይወድአ ሰብ ወይ ገለ ብዛዕባ እዚ ጽቡቕ ኣፍልጦ ክወሃቦ ኣለዎ። ምኽንያቱ ንምንታይ እየ ከምዚ ዝብል ዘለኹ? ኣብ ሕክምና እንድሕር ኮይኑ ካብ ሕክምና ዝመጹ እንድሕር ተኾይኑ እቲ ሓበሬታ ከግኒ እዩ። እቲ ጸገም ግን ብብላክ ማርኬት ድዩ ዋላ ብገለ መንገዲ ዋላ ብስትሩ ድዩ ገለ ዋላ ብጅማት ገለ ብዙሕ ሰባት ቴስቶስትሮን ኦፈር ይገብሩ እዮም። እዚ ሰብ ድማ ጨዋዳታቶም ርኡይ ሓይሎም ርኡይ ገለ ዋዕ ክወስድ እየ ገለ ኢሉ እቲ ጽልዋ ከይፈለጦ ማለት እዩ። ሕዚ ከምኡ ኮይኑ እዩ ቴስቶስትሮን ናይ ወዲ ሆርሞን እዩ ብርቱዕ ሆርሞን እዩ። እዚ ሱቕ ኢልካ ክትወስዶ ኣይትኽእልን ኢኻ። ሕዚ ሰብ ሱቕ ኢሉ ይወስዶ እሞ ዝኾነ ጸገም ዘይነበሮ ንመልክዑ ወይ ንጭዋዱ ኢሉ ይወስዶ እሞ ሽዑ ግን ኣብ ፍርያምነት ይትንከፍ ማለት እዩ። ሕዚ ናይ ኣወዳት ሆርሞን ባዕልኹም ብፍላይ መንእሰያት ኣብ ግዜ እዚ እቲ ናይ ጅም ካልቸር ድዩ ሃይብ ስለ ዝኾነ ኣብ ጅም ድዩ ኣብ ካልእ ድዩ ዝወሃበኩም ኦፈር ዝገብረኩም ዝኾነ መድሓኒት ወይ መርፊእ ክኸውን ይኽእል ዋላ ከኒን ክኸውን ይኽእል ዋላ ዝልጠፍ ፓንች ክኸውን ይኽእል። እዚኣ ውሰዳ እዚኣ ተወሲድካ ልክዕ ዝጭዋዳኻ ክነፍሐልካ እዩ ከምዚ ክገብረልካ እዩ ከምዚኣ ዝበሃል ብዙሕ ካልእ ጽልዋታት ከም ዘለዎ ፈሊጥኩም ሱቕ ኢልኩም ክትወስድዎ የብልኩምን። ሓደገኛ ምዃኑ ዝኾነ መንእሰይ ክፈልጥ ኣለዎ።
ቴስቶስትሮን ብደገ ሙሳድ ንካንሰር የቃልዕና ዶ ገለ እዚኣ ከዓ ጽቡቅ ሕቶ እያ ሕዚ ከምዚ ሆርሞን ዘድልዮ ሰብ ተወሲድዎ ብፍላይ ንካንሰር ኣየቃልዕን እዩ ግን ኦሬዲ ዝጸንሐ ካንሰር ተለዎ ጥንቃቐታት ክገብር ኣለዎ ብፍላይ እዛ ፕሮስቴት ካንሰር ትበሃል ሕዚ እዛ ፕሮስቴት ንብላ ኣብ ደቂ ተባዕትዮ ጥራሕ ትርከብ እክንድያ እንድሕር ኦሬዲ እቲ ካንሰር ኮይኑ ተለዎ ቴስቶስትሮን ክወሃቦ ኣይፍቀደሉን እዩ ከምኡ ኮይኑ እዩ ቅድሚ ዝኾነ ሆርሞን ምእዛዙ እቲ ሓኪም ነታ ፕሮስቴት ዝዓይኑ ምርመራ ይገብረላ ናይ ደም ምርመራ እውን ዝግበረላ ፊዚካሊ ምርመራ እውን ይግበረላ ከምኡ ኮይኑ ኢና ናግድን ሓኪም ጥራሕ ክእዝዞ ዘለዎ ንብል ማለት እዩ ካሊ ድማ ቴስቶስትሮን ሕማም ልብን ገለ ዘለዎም ሰባት ድማ ብሓፈሻ ድሓን ክኸውን ይኽእል እንድዩ ዘይተሓከመ ሕማም ልቢ ወይ ኣብ ቀረባ ጊዜ ዘጋጠሞ ሕማም ልቢ ግን ኣይከውንን እዩ ኣብ ልዕሊ እዚ ድማ ኣዝዩ ብዙሕ ጽዑቕ ናይ ቀይሕ ዋህይታት ደም ዘለዎ ሰባት ማለት እዩ እቲ ሰብ ብበዝሒ ሂሞግሎቢን ተለዎ እውን እዚ ጥንቃቐ የድልዮ እዩ እዚ ኦሬዲ ደሞ ሓፍ ኢሉ እንተጸኒሖም ምስ ቴስቶስትሮን ተሓዊሱ ዝገደደ ደም ክረግእ ፍርሒ ስለ ዘለዎ እዩ ሕዚ ኣብ ሕክምና ናይ ግድን ቅድሚ ቴስቶስትሮን ምእዛዙ እቲ ሓኪም እቲ ሰብ ደም ከመይ ኣላ እቲ ሰብ ፊቴት ጽኩ ከመይ ኣላ ብሓፈሻ ናይ ግድን ቼክ ይገብር እዩ ቼክ ከገበርካስ ኣይወሃብን እዩ እዘዘልኻን እዩ እምበኣርስ ናይ ማይና ዩቲዩብ ቻናል ተኸታተልቲ ንሎማዓንቲ ዝሰራሕክዎ ቪድዮ ነዚ ይመስል ነይሩ ከምቲ ልሙድ እንተፈቲኹምዎ ላይክ ግበርዎ እዚ ቪድዮ እዚ ጠቕሞ ኢልኩም ተሓስብዎ ሰብ ተሃሊ ድማ ሼር ግበርዎ ኣብዚ ቪድዮ እዚ ዘለኩም ሓሳብ ክፈልጥ ስለ ዝደሊ ሓሳብኩም ኣብ ኮሜንት ሴክሽን ጻሓፉለይ ነዚ ቻናል ሓድሽ እንተኾንኩም ድማ ሰብስክራይብ ብምግባር ቤተሰብ ይኹኑ ብኻሊእ ክሳብ ንራኸብ ሰናይ ቀና